بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته. ኣብዚ الشريعة الإسلامية ዝኾነ ተግባር ንገብሮ ወይ ግብሪ ሰናይ ክንብሎ ማለት እዩ፣ العمل الصالح፣ ወይ ዝኾነ ተግባር ናብ ረቢ ልዓለሚን ከቕርበና ኢልና ንገብሮ ተግባር ግድን ክልተ ሸርጢ ከድልዮ እዩ ማለት እዩ። እዘን ክልተ ሸርጢ እዚኣተን ድሕር ደየለዋ ኮይነን፣ ዝኾነ ኮይኑ ተግባር ጌርናዮ፣ ዋላ ዕድሜና ኩሉ ነዚ ነገር ክንገብሮ እንድሕር ኣሕሊፍናዮ፣ ዋላ ሓንቲ ጥቕሚ የብሉን፣ ተቐባልነት የብሉን። ጠብዓን ክርድኣና ዘለዎ፣ ምእንቲ ኣግፊሐ ከብለልኩም፣ ክገልጸልኩም፣ ክርድኣና ዘለዎ፣ ኣዱንያ ኩላ ረቢ ልዓለሚን ንሰይድና ኣደም ወኡምና ሓዋእ ኣብዚ ከውርዶም ከሎ ንመርመራ እዩ ኣውሪድዎም ዘሎ። ያዕኒ ደቂ ኣደም፣ ደቂ ሓዋእ፣ ኩሉ ንሕና እዚ ሰባት ትሪኦም ዘለኹም ኩሉ ንመርመራ እዩ ኣውሪድና ዘሎ። ስለዚ እቲ ናይ መርመራ መሳርሒ ብዙሕ ነገራት እዩ። ኩሉ እዚ ኣዱንያ ንሪኦ ዘለና ኼር ኮይኑ፣ ሸር ኮይኑ፣ ጽቡቕ ኮይኑ፣ ሕማቕ ኮይኑ፣ ንፈትዎ ኮይኑ፣ ንጸልኦ ኮይኑ፣ ኩሉ ናይ መርመራ ኢሉ ዝገበሮ ረቢ ልዓለሚን። ሕጂ ካብዚ ጉዳይ እዚ፣ እዚ ንገብሮ ዘለና ሰላት ኮይኑ፣ ጾም ኮይኑ፣ ዝኾነ ኮይኑ ስራሕ ንሰርሖ ዘለና፣ እዚ ናብ ረቢ ልዓለሚን ዘቕርብ እንድሕር ኮይኑ፣ ናይ ኣዱንያ ጉዳይ ተደይ ኮይኑ፣ ክርድኣና ዘለዎ ናይ ኣዱንያ ጉዳይ ወላ ሓንቲ ሽግር የብልናን። ግን ናብ ናይ ኣኺራ ዘርኢ ጉዳይ፣ مما يبتغى به وجه الله፣ ምእንትን ወጅህ ኣላህ ኢልካ ትገብሮ ተግባር እንድሕር ኮይኑ፣ ግድን ክልተ ሸርጢ ከድልዮ እዩ። እዘን ክልተ ሽሩጥ እዚኣተን ግዴታ ክንማልአን ኣለና፣ ክንጥንቀቕ ኣለና። ቀዳማይ الإخلاص፣ ካልኣይ المتابعة። إخلاص ومتابعة። እንታይ ማለት እዩ ኢኽላስ? እወ፣ እቲ ልብና፣ لأنه ዝኾነ ተግባር ክንገብር ከለና፣ يا جماعة الخير፣ በእዳውናን በእጋርናን ጥራሕ ኣይኮነን ንገብር። ቀዳማይ ካብ ልብና ዝነቐለ እዩ። ካብ ልብኻ ዝነቐለ እቲ ኣሰር ናቱ ኣብ ሰውነትካ ይረኣይ ማለት እዩ። ብኻልእ ኣጸቢቕና ከነብሎ፣ እንድሕር ሓደ ሰብ ኣብ ልቡ እንድሕር ሓዚኑ ኣሎ፣ ኣብ ገጹ ትሪኦ። እንድሕር ኣብ ልቡ ተሓጒሱ ኣሎ ድማ ኣብ ገጹ ትሪኦ። ወላ ክላገጽ ኢሉ እንድሕር ለዊጥዎ ኣይክእልን። ንምንታይ? እቲ ብልቢ ዘሎ ድፍልፍል ሓንሳእ ሓንሳእ ነቲ እወ ደሓን እየ ዘለኹ ዝብሎ ዘሎ ንዕኡ ይሽፍኖ እዩ። ማለተይሲ ኣብ ልቡ ሓዚኑ ከሎ እንድሕር ክስሕቕ እንድሕር ፈቲኑ፣ ዋላ እንዳሰሓቕ ከሎ ትግምቶ። ስለዚ ንምንታይ እዩ ዘረድኣና ኣሎ? እዚ ልቢ እዚ መራሒ ናይዚ ኩሉ ሰውነታት ስለ ዝኾነ፣ ብኡ በዚ ልቢ ስለ ዝምራሕ ስለ ዝኾነ እዚ ሰውነት እዚ ኩሉ እዚ፣ ስለዚ እንታይ ንብል ኣለና? ኩሉ ካብ ልቢ ዝነቐለ እዩ። ሕጂ ኣነ ክሰግድ ከለኹ ወይ ሰደቃ ከውፅእ ከለኹ፣ እዚ ልበይ ካብ ልበይ ዝነቐለ እዩ። ግን ክነቅል ከሎ ወይ እዚ ተግባር እዚ ምእንቲ ረቢ ልዓለሚን ኢለ ይገብሮ ኣለኹ፣ ወይ ድማ ፉላን ፉላን ፉላና ክሪኡኒ ኢለ ይገብሮ ኣለኹ። ስለዚ እንታይ ኢሎም? ኢኽላስ። وما أمروا إلا ليعبدوا الله مخلصين له الدين። مخلصين له الدين። ስለዚ እንድሕር ኢኽላስ እንድሕር ደየሎ ኮይኑ ተቐባልነት የብሉን። እወ ንመን ኢልካ ኢኻ ጌርካዮ? ንመሓመድ፣ ንኣሕመድ፣ ንሰዒድ፣ ከምኡ ኢልካ ጌርካዮ? ኻላስ ንሳቶም እቲ ዓስቢ ናይቲ ዝገበርካዮ ይሃቡኻ። እንድሕር ህቡ ኮይኖም ይሃቡኻ። ከምኡ እዩ ዝብለካ ረቢ ልዓለሚን። ረቢ ልዓለሚን ቀናእ እዩ፣ ኣይፈትውን እዩ፣ ምስኡ ዝቃጸጹ ኣይፈትውን እዩ ስብሓነሁ ወተዓላ። እወ ክትገብር ከለኻ ንዕኡ ኢልካ ክትገብር ኣለካ። እዚ ናትካ ጉዳይ እዩ። ስለዚ ዝኾነ ዓመል ንገብሮ ተጠንቂቕና ኢኽላስ ዘለዎ ዓመል ክኸውን ኣለዎ። ስለዚ እቶም ዑለማእ ሰለፍ፣ እቶም ዑለማእ ኣታብዒን፣ ሰሓባ እንታይ ይገብሩ ነይሮም? ቅድሚ ዝኾነ ተግባር ምግባር ጽን ይብሉ ነይሮም። ሓደ ንሓደ ከምኡ ኢሎም ሓቲም፣ ሱፍያን ኣሰውሪ ተባሃለ፣ ያኒ ሓንቲ እታ ሽሙ መውዕዛ ሃበና ገለ ደብልዎ፣ ሕጂ ሱቕ ይብል። ሱቕ ኢሉ ጸኒሑ፣ ሽዑ ክዛረብ ይጅምር። ሕጂ ሓደ ግዜ ሓደ ሓኪም እንታይ ኢኻ ከምኡ ትገብር ኢልዎ፣ ኣተዓሃዱ ንየቲ ኢልዎ። ንያ ናተይ ናበይ እያ ከይዳ ዘላ? የማን ድያ ጸጋም? ተጠንቂቐ ሽዑ ክዛረብ ኣለዎ። ንምንታይ እዮም ከምኡ ዝገብሩ ኣለዉ? እወ፣ እቲ ዓመል ሳልሕ፣ እቲ ግብሪ ሰናይ ዝገብርዎ ስኒ ኮንታ ከይጠፍእ፣ ኣይብጽበጽ። ስለዚ ቀዳማይ ጉዳይ እንታይ እዩ ዘሎ? ኣልእኽላስ። እኽላስ እንድሕር ኣለዎ ኮይኑ እዚ ተኣሽሙ ተቐባልነት ኣሎ ማለት እዩ። እታ ካልኣይቲ ምስኣ ዘላ ኸ? እታ ካልኣይቲ ዘላ ምስኣ ድማ ኣልሙታብዓ። እንታይ ማለት እዩ ኣልሙታብዓ? ኣልሙታብዓ ሊረሱሊላሂ ሰለላሁ ዐለይሂ ወሰለም። እወ፣ እዚ ኩሉ ተግባር ንገብሮ፣ ሰላት ኮይኑ፣ ጾም ኮይኑ፣ ዘካት ኮይኑ፣ ሓጅ ኮይኑ፣ ገለ ኮይኑ፣ ልክዕ ከምቲ ኣመራርሓ ናይ ሰይድና መሓመድ ዓለይሂ ሰላቱ ወሰላም ዝመርሑና ክኸውን ኣሎ። እንታይ ኣለዎ እሞ ኣነ፣ እወ፣ እቲ ነገር ተገሊጹ እዩ፣ ግን ኣነ ብዝኻርጀኒ ገይረ ክብሎ። እወ፣ እንድሕር ከምኡ ኮይኑ ደኣኒ፣ ንምንታይ ረብል ዓለሚን ንሰይድና መሓመድ ዓለይሂ ሰላም ልኢኽዎ? ንምንታይ መልእኽቲ ውሪድሉ? ምእንትን ብዝምችኣና ጌርና ክንዛወር? ላ። በታ ዝኣዘዙና፣ በታ ዝሓንጸጹልና ብኣ ጌርና ኢና ንኸይድ። ስለዚ እንታይ ኢልካ? ወማ ኣታኩም ረሱሉ ፈኹዙህ ወማ ነሃኩም ዓንሁ ፈንተሁ። ለቀድ ካነ ለኩም ፊ ረሱሊላሂ ኡስወቱን ሓሰና ሊመን ካነ የርጁ ላሃ ወልየውመ ልኣኽር። ስለዚ ንሕና ኣብዚ ጉዳይ እዚ ተጠንቂቕና ኣስተውዒልና በቲ ዝኣዘዙና ሰይድና መሓመድ ዓለይሂ ሰላቱ ሰላም ጌርና ብጌርና ክንካየድ ኣለና። ኣይ፣ ኣብዚ ረመዳን እዚ ኸ? እወ፣ ነዚ ምልክት፣ ዓቢ ምልክት ሂቦምና። ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? መን ሳመ ረመዳን ኢማናን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢ። እዛ መግፊራ እዚኣ ክትረክብ ምእንታን ኢማናን ወሕቲሳበን ክኾን ኣሎ። እወ ኢማናን፣ እወ ረብል ዓለሚን በቲ ቃል ዝኣተወልና ክፍጽመልና ከም ምዃኑ፣ እሕቲሳበን ድማኒ ኻሊሰን ሊወጅሂላሂ ተዓላ። በስ እዚኣ ተጌርና ተቐባልነት ኣለዎ እቲ ስራሕና ማለት እዩ። ወእንታይ ኢልና? መን ቃመ ለይለተ ልቀድሪ ኢማናን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢ። ንምንታይ እዚ ኩሉ? ምእንትን ንያና ካይከውን መታ ተጠንቂቕና። ዑለማ እንታይ ይብሉና? ሱብሓነላህ፣ ጾም ካብቲ ዝበለጸ ናይ እኽላስ ዘምህር ተግባር እዩ። ሕጂ እንድሕር ኣነ ጸይመ ኣሎ ኢለኩም፣ ሓደ ከም ዝጾምኩ ክፈልጥ ይኽእል? ክፈልጥ ዝኽእል የለን። ኣነ ተሓቢኤ ክሰቲ ይኽእል እየ፣ ተሓቢኤ ክበልዕ ይኽእል እየ። ረብል ዓለሚን ጥራሕ እዩ ዝርእየኒ ዘሎ። ኣብ ቅድሚ ሰብ መፅየ፣ "ዎ፣ ጸይመ እንድየ ዘለኹ" ክብል ይኽእል እየ። ግን ብሓቂ ጸዋማይ ስለ ዝኾንካ፣ ብሓቂ ጸምኪ ስለ ዝኾንኪ፣ እንታይ ኣሎ ምስለኩም? እወ፣ ብሓቂ ተጸይሙ ኣሎ፣ እኽላስ ኣሎ ማለት እዩ። ያኒ ዝለዓለ ደረጃስ እኽላስ ኣለዎ ማለት እዩ። ስለዚ እዚ ረመዳን ናይ እኽላስ ዘምህር፣ እንታይ ሽሙ፣ ግብሪ ሰናይ። من صام رمضان إيمانا واحتسابا غفر له ما تقدم من ذنبه። በታ ትእዛዝ ዝኣዘዙና ሰይድና መሓመድ ዓለይሂ ሰላቱ ወሰላም ጌርና፣ ብኣ ጌርና እንድሕር ተመሪሕና፣ ንዓኣ ሒዝና እንድሕር ጼምና፣ ጾምና እንድሕር ፈጺምና፣ غفر لك ما تقدم من ذنبك፣ ዘንብኻ ይሕጸብ ማለት እዩ። ስለዚ ኣነ እንታይ እየ ዝብል? እዚ ንመመልከቲ ኢሉ ረብል ዓለሚን ሂብና ኣሎ፣ ግን ኣብ ኩሉ ናብራና በዚ ጌርና ክንምራሕ ከም ዘለና ክንፈልጥ ኣለና። ኩሉ ስራሕና ናይ ኣኼራ ዘርኢ ጉዳይ እዚ ረኣዩለይ የብሉ ወላ ስምዑለይ የብሉ። ኢማነን ወሕቲሳበን። ስለዚ ንሕና እዚ ኣጸቢቕና ብዓቕልና ክነእትዎ። ንምንታይ? የውም ኣልቅያማ እወ ኣሽሓት መላይን ዝኸውን ተግባር ጌርካ ካብ ቅድሚ ረብል ዓለሚን ክትቀርብ ከለኻ ሽዑ እንታይ ትኸውን? ዳርጋ ወላ ሓንቲ ጥራሕ ኢድካ ኮንካ ትቐርብ። እንታይ ኮይነ እየ ተበልካ፣ እወ ንስኻ ምእንቲ ሰብ ኢልካ ስለ ትሰርሖ ነበርካ ኩሉ ጠፊኡ ኣሎ። ምእንቲ ሰብ ኢልካ ትጸውም ኔርካ፣ ምእንቲ ሰብ ኢልካ ትሰግድ ኔርካ፣ ምእንቲ ሰብ ኢልካ ትሕጅጅ ኔርካ፣ ምእንትን ማሻኣላህ እንድዩ ከምዚ ክበሃል ኢልካ ትሰርሕ ኔርካ። ስለዚ ንሕና ካብዚ ክንርሕቕ ኣለና ማለት እዩ። نسأل الله لنا ولكم التوفيق والسداد። ስለዚ ያ ጀማዓት ኣልኸይር ንሕና እተን ቁንጣር ስራሕ ዘለዋና ስኒ በረካ ክረኽባ ምእንታን ረብል ዓለሚን ክቕበለልና ምእንታን ክንጥንቀቕ ኣለና ማለት እዩ። እወ እቲ ነገር ቀሊል ኣይኮነን፣ ከቢድ እዩ። ሊኣኑ ኣብ ኩሉ ስራሕ ትሰርሖ፣ ኣብ ኩሉ ሰላት ትሰግዶ፣ ኣብ ኩሉ ግብሪ ሰናይ ትገብሮ ቁሩብተይ ኣብ ሓሳባትካ ክኣትው ኣሎ። ኣብ ሓሳባትካ ምእታው ማለት ድማ እወ እዚ ዝሰርሖ ዘለኹ ስኒ ምእንቲ ረብል ዓለሚን እዩ። ስለዚ እቲ ኣብ ንበይንኻ ኮንካ ትሰርሖ ስራሕ፣ ንበይንኻ ኮንካ ትሰግዶ፣ ንበይንኻ ኮንካ ሰደቃ ተውፅኦ፣ ሰብ ካይረኣየልካ፣ ሰብ ካይሰማዓልካ ትገብሮ እኮ ናብ ኢኽላስ ብዝያዳ ዝቐረበ ኮይኑ ይረኣይ። ዳኢመን ንበይንኻ ኮንካ ትገብሮ ግን ኩሉ ድማኒ ንበይንኻ ኮንካ ክትገብሮ ኣይትኽእልን ኢኻ ማለት። ኩሉ ንበይንኻ ኮንካ ክትገብሮ ኣይትኽእልን ኢኻ። ኣሎ ገሊኡ ንበይንኻ ክትገብሮ ትኽእል፣ ኣሎ ድማኒ ምስ ሰብ ምስ ሓፋሽ ኮንካ ትገብሮ ስራሕ ብዙሕ እዩ። ግን ክኣቱ ከለኹ ናብቲ ስራሕቲ እወ ተጠንቂቐ ኣስተውዒለ ረብል ዓለሚን ክፈትወለይ፣ ረብል ዓለሚን ክሕጎሰለይ፣ ረብል ዓለሚን ክቕበለኒ፣ ረብል ዓለሚን ጀና ከእትወኒ፣ ረብል ዓለሚን በረካ ክገብረለይ ኢልካ ትገብር ኣብቲ ኢኽላስ ዓሊብካ ኣለኻ ማለት እዩ። በጀካዚ ክንጥንቀቕ ኣለና። ጠብዓን እታ ሓንቲ እዚ ኩሉ እዚ ንሕና ዝበልናዮ ኣልኢኽላስ ወልሙታብዓ ዝበልናዮ ኣብ ምንታይ ይረኣይ ምስለኩም? ኣሸሃደተይን፣ ላኢላሃ ኢላላህ ሙሓመዱን ረሱሉላህ። ላኢላሃ ኢላላህ ኢኽላስ ዝሓዘት እያ። መሓመድ ረሱሉላህ ድማ ሙታብዓ ምክትታል ንሰይድና መሓመድ ዓለይሂ ሰላቱ ወሰላም ዝሓዘለት። ካብዘን ክልተ እዚኣተን ፈንተት ክንብል የብልናን። ካብዘን ክልተ እዚኣተን ክንዝሕትል የብልናን። ካብኣተን ተዛሕቲልና እቲ ስራሕና ይጠፍእ ኣሎ ማለት እዩ። ገሊኡ ሰብ እንታይ ይብለካ? እወ ክንደይ ነገራት ኣለዎ ኣብ ዓለም ዝረኣይ ሕጂ ሰብ ዝመሃዞ ባዕሉ ዘምፅኦ ኣብቲ ናይ ሱና ናይ ሰይድና መሓመድ ዓለይሂ ሰላም ተረኣየ ወላ ሓንቲ ፋሽን የብሉን። ስለዚ ሰይድና ዓብዱላህ ብን መስዑድ ረዲየላሁ ዓንሁ ሓደ ግዜ መፂኦም ኣብቲ ሃገር ዝነበሩ ያ ኣባ ዓብዱራሕማን ኢሎሞ፣ ኣብዚ መስጊድ ዝረኣይ ዘሎ ንዓባ በጃኻ ረኣዮ እንታይ እዩ? ንሳቶም ድዮም ሓቂ ዘለዎስ ወላ ንሕና ኢና ተጋጊና? ከይዱ ተረኣዮ፣ ነቲ ኣብቲ መስጊድ ተረኣዮ፣ ተኻቢቦም ኮፍ ኢሎም ሓደ መራሒኦም እንታይ ይብሎም? ሰቢሑ 100፣ 100 ተስቢሕ ግበሩ ብሎም። ሱብሓነላህ፣ ብሓንሳእ ኮይኖም ሱብሓነላህ፣ ሱብሓነላህ ይብሉ 100። ላኢላሃ ኢለላህ በሉ ብሎም። ሕጂ ስምዑ ኢልዎም፣ እንታይ ከም ትገብሩ ዘለኹም ኢልዎም። ወይ እስኻትኩም ካብ ሰይድና መሓመድ ዓለይሂ ሰላቱ ወሰላም ዝበለጸ ተግባር ሒዝኩም መጺኹም ኣለኹም፣ ወይ ድማ ዓብዪ ጌጋ ትጋገዩ ኣለኹም። ያ ኣባ ዓብድራሕማን ኢሎም፣ ማ ኣረድና ኢላ ልኸይር፣ ንሕና ንኸይር ደሊና ኢና ከምዚ ዝገብር ዘለና ኢሎም ኢልዎም። ወከም ሚን ሙሪድን ልልኸይሪ ለም የብሉغሁ፣ ክንደይ ኣሎ ሰብ ንኸይር ዝደሊ ግን ኣይበጽሖን እዩ። ንምንታይ እዩ ዘይበጽሖ? ብመንገዱ ስለ ዘይከይድ ዘሎ። ሕጂ ናብ ዝኾነ ቦታ ክትከይድ ደሊኻ ብመንገዱ ጌርካ ልኣልካ ትኸይድ እምበረይ፣ እሱ ንቕድሚት እናበለ እስኻ ንድሕሪት ክትኮላ ክትበጽሕ ኢኻ? ክትበጽሕ ኣይትኽእልን ኢኻ። መንገዲ ናይዚ ጉዳይ እዚ ድማ በጀካ ብሰይድና መሓመድ ዓለይሂ ሰላቱ ሰላም ተደይኮይኑ ብኻሊእ የለን ብጭርሽ። ለቀድ ካነ ለኩም ፊ ረሱሊላሂ ኡስወቱን ሓሰና ሊመን ካነ የርጁ ላህ ወልየውመ ልኣኽር ወዘከረ ላህ ከሲራ። ስለዚ ንሕና ተጠንቂቕና ኣስተውዒልና እቲ መንገዲ ክንሕዝ ኣለና። ካብቲ መንገዲ ክንዝሕትል የብልና። ምእንትን እዚ ኩሉ ንቃለሶ ዘለና፣ እዚ ኩሉ ንሰርሖ ዘለና ፋሕ ኢሉ ከይጠፍእ። ወቀዲምና ኢላ ማ ዓሚሉ ምን ዓመልን ፈጀዓልናሁ ሃባኣን መንሱራ። ፋሕ ከይብል ምእንታን። ከምዚ ሓደ ሕሩጭ ኣብ ታእሽሙ ኣብ ግዜ ንፋስ ይብርትዓሉ ከምዚ ገይሩ ሒዝዎ ሓቒፍዎ ዝኸይድ እንታይ ክኸውን እዩ? ሒዝዎ ፋሕ ከብሎ እዩ። መዕቆሪ ክህልዎ ኣሎ ምእንቲ ክፋሕ ከይብል። እዚ መዕቆሪኡ ድማ ኢኽላስን ምክትታል ንሰይድና መሓመድ ሰለላሁ ዐለይሂ ወሰለም። ነስአሉ ላህ ስብሓነሁ ወተዓላ أن يجعلنا وإياكم ممن صام رمضان إيمانا واحتسابا، وممن قام ليله إيمانا واحتسابا، وممن قام ليلة القدر إيمانا واحتسابا، إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. والسلام عليكم ورحمة الله وبركاته.